ኢየሱስ ክርስቶስ ተማለሎ ምን ንሳላ ንሱ እዩ ዕብራውያን 13:8 እምነት ካብ ምስማዕ እያ ምስማዕ ድማ ብቃል ክርስቶስ እዩ መዝሙር ዳዊት 101 እግዚአብሔር ሰናይ ምሕረቱ ክዛዕለም ነበር እሞ ኣመስግንዎ አሜን ሮቢ መድሃኒ ኣብ ኣዲ ዳዊት ወለለኩ ዘሎ ነሱ ከኣክረዞስ ጎይታ እዩ ንኩሉ ህዝቢ ዘኸውን ኣብያጎስ በሰረኩም ኣለኹ እሞ ኣይተፍረኹ ሉቃስ 2:10 Oj, plats. Johannes assessor Jesus Kotayu. Amen. Amen. መዝሙር ዳዊት 34:8 በእግዚአብሔር ተሐቆስ ልብך ዝደልዮ ንሱ ከበካ እዩ መዝሙር ዳዊት 37:4 ኣብሰላም እቲ ኩሉ ዝኽእል ይነብር መዝሙር ዳዊት 91:1 ሎሚ መድኃኒይ ኣብ ከተማ ዳዊት ተወሊዱ ክፍለ ዘሎ ንሱ ከዓ ክርስቶስ ጎይታ እዩ ሉቃስ 2:10 እግዚአብሔር ብርሃነይ መድኃኒይ እዩ ከመይ ዘፈረ መዝሙር ዳዊት 27:1 ከይ ዝበላ ኣይክርክበከን እዩ ስቃይ ይብሎ ትጓንካ ኣይገርምሎ ኣብ ንምግድኻ ክሕሉኻ እዩ ሞ እግርኻ ብእምኒ ክትዕቅብ ኣብ ልዕሊ ኣደዎ ክፀርካ መዝሙር ዳዊት 10:12 እግዚአብሔር ፍቅሪ እዩ ሞ እቲ ዘይፍቅር ንእግዚአብሔር ኣይፈልጦም እዩ ቀዳማ ዮሐንስ 4:8 አነም ቤትን እግዚአብሔር እናን ንገልጽ ኢያሱ 4:15 ኣብና ብሰማይ ትነብር ሽምካ ይግለጽ ዘፋርክ ከፎፋን ንሳና ድማ ኣሜን
ኢየሱስ ነዞም ሕፃናት እዚኦም ክትባርኾም ንጽልይ ኣለና ብሽም ኢየሱስ ቃልካ ይገለጸሎም ከም ሳሙኤል ድምፅኻ ይስምዑ ብሽም ኢየሱስ ሓጎሶም ይብዛሕ ሰላሞም ይብዛሕ ከምቲ ቃልካ ዝብሎ ደቅኺ ካብ እግዚኣብሔር ዝተምሃሩ ክኾኑ እዮም ሰላም ደቅኹን ብዙሕ ክኸውን እዩ ተባሂሉ ከም ተጻሕፈ ሰላሞም ይብዛሕ ናትካ ሰላም ይርከቦም ናትካ ኣእምሮ ይርከቦም ከምዚ ሕጂ ዝተሰብከ ዝተነግረልና بحقوس ملؤات يخونو كل جزء بقولتها يتحقوس بقول لك واقع يجنو قنا نايصلو سبات كونو نتصلي لهم علنا باسم يسوع بتصقى يقبلوا بقومت يقبلوا بقولتها بيسوع قبل اليوم تمخر مخر كله يبتن قبل اليوم تنقر مرقم كله كنتو يخون بقولتها بيسوع أبز خدوا بوتا كله ينصبارو نما خذ تمتو ينصبارو يوم تواهي بتصحي في مو برهان قبل اليوم يبرح